مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكر اسكبر اب ان ترادوت تقرب مدبيا سلام كما يتوعلو كبرات تخاتاتلتي مستيات بيتنا ترامب نيران بتدغاغامي ناي غزي غدب بمهاب ناب سممع كتبصح وي نمسمر بحري حرموز كتكفت صقطق فترلا صنيحو اتم زقمطم ناي غزي غدب جن بب اوانو ندحريت كسحبومن معالتي كقيرن صنيحون الون እዚ ሕጂ ናይ መወዳእታ ኣቐሚጥዎ ዘሎ ናይ ግዜ ገደብ ብኣቆጻጽራ ምብራቃዊ ገማግም ኣሜሪካ ጽባሕ ሰሉስ ሰዓት 8 ናይ ምሸት ከብቅዕ እዩ ብድሕሪዚ ትራምፕ ኣብ ልዕሊ ኢራን ሲኦል ከውርድ ከም ዝኾነ እዩ ዝፍክር ላዕለዋይ ወተሃደራዊ ኣዛዚ ኢራን ጀነራል ዓሊ ዓብደላ ዓሊ ኣባዲ ንዘረባ ትራምፕ ኣብ ዝሃቦ ምላሽ ኣፍ ደገታት ሲኦል ክንከፍተልኩም ኢና ክብል ንሱ እውን ፈኪሮ ፕሬዚደንት ትራምፕ ኣቀዲሙ እቲ ናይ 10 መዓልታት ናይ ግዜ ገደብ ብዘይ ዝኾነ ስምምዕ ሰላም እንተ ኣብቂዑ ማእከላት መመንጨዊ ፀዓት ኢራን ከጥቅዕ ክጅምር ምዃኑ ኣፈራሪሑ ነይሩ ኢራን ኣብ ውሽጢ 48 ሰዓታት ኣብ ስምምዕ ክትበጽሕ እንተዘይክኢላ ወይ ድማ መጻበቦ ሕርሙዝ እንተዘይከፊታ ሲኦል ኣብ ልዕሊኣ ክወርድ እዩ ኢሉ ነቲ ናይ ትራምፕ ናይ ግዜ ገደብ ዝነፀገት ኢራን ነቲ ምፍርራሕ ኣናኢሳቶ ኣዛዚ ማእከላይ እዚ ኢራን ጀነራል ዓሊ ኣባዲ ምፍርራሕ ትራምፕ ናይ ረዳእ ዝሰኣነ ሰብ ተግባር ስምባድን ዕሽነትን ዝተሓወሰ ክብል ኣቋሽሽዎ ወሃብ ቃል ማእከላይ እዚ ኢብራሂም ዞልፋጋሪ እቲ መጥቃዕቲ እንተቐፂሉ እስላማዊት ሪፐብሊክ ኢራን ነቲ ዞባ ብምልኡ ናብ ሲኦል ክትቅይሮ እያ ኣብኣ እቲ ጥሕልሉ ዓዘቕቲ ክኸውን እዩ ክብል እውን ፈኪሩ ትራምፕ ናይ ነዳዲ መኸዘኒ ጎዳጉዲ መጻረይ ማይን መመንጨዊ ሓይሊ ኤሌክትሪክን ከም ዝሃርም እዩ ዝዛረብ ዘሎ እዚ ግን ብብዙሓት ወገናት ተቐባልነት ኣይረኸበን ምክንያቱ በዚ መጥቃዕቲ እዚ ሰላማውያን ሰባት ናብ ዝኸፍአ ፀገም ክወድቁ ስለ ዝኽእሉ ሎሚ ሶኒ እኳ ብመጥቃዕቲ ኣሜሪካን እስራኤልን ኣብ ቴህራን ኣብ ጥቓ መንበሪ ህንፃታት 13 ሰባት ተቐቲሎም ኣለዉ ካብዚኦም እቶም 6 ህፃናት ከም ዝኾኑ ከዓ ኣብ ቴህራን ዝርከቡ ወከልቲ ዜና ይሕብሩ በዚ ናይ ሎሚ መጥቃዕቲ ኣብ ሓደ ሻሪፍ ዝተሰመየ ዩኒቨርሲቲ ዝርከቡ ህንፃታት እውን ዕንወት ወሪድዎም ኣሎ ኣብ እስራኤል ብተመሳሳሊ ትማሊ ሰንበት ብርክት ዝበሉ ሰባት ግዳይ መጥቃዕቲ ኢራን ከም ዝኾኑ ተገሊጹ ኣብ 4 ዕድመ ዝርከቡ ሓደ ሰብኣይን ሓንቲ ሰበይትን ከምኡ እውን 2 ደቂ 5 ዓመት ቆልዑ ኣብ ሃይፋ ብትኪ ተዓፊኖም ናብ ሕክምና ተወሲዶም ኣብ ማእከላይ እስራኤል ሓደ ብከቢድ ዝቆሰለ ወዲ 34 ዓመት ዝርከቦም ክልተ ካልኦት እውን ጉድኣት በፂሕዎም ኣብ ሕቡራት ኢማራት ዓረብ ኣብ ከተማ አቡዳቢ ኣብ ሓደ ናይ ኢንዱስትሪ ከባቢ ብዝወደቐ ፍንጭልጫል ሓደ ጋናዊ ቆሲሉ ስዑድ ዓረብ ሎሚ ክልተ ናይ ኢራን ድሮናት ከም ዘምከነት ክትገልጽ እንከላ ኩዌት ብወገና ክልተ መመንጨዊ ሓይሊ ኤሌክትሪክን መጻረይ ማይን ብመጥቃዕቲ ሰብ ኣልቦ ነፈርቲ ኢራን ከም ዝተሃሰይዋ ኣፍሊጣላ ትራምፕ ሶሉስ መዓልቲ ናይ መመንጨዊ ሓይሊ ኤሌክትሪክን ድልድላትን ክትከውን እያ ኩሉ ብሓደ ክፍጸም እዩ ኣብ ኢራን ቅድሚ ሕጂ ዘይተራእየ ድማ ክኸውን እዩ ክብል ድሕሪ ምፍካሩ ሕማቕ ቃል ብምጥቃም ኣቶም ዕቡዳት ደቂ ሓራም ነቲ መጻብቦ ክፈትዎ እንተዘየሎ ኣብ ሲኦል ክትነብሩ ኢኹም ምስጋና ንኣምላኽ ይኹን እንታይ ከም ዝስዕብ ክትርእዩ ኢኹም ኢሎ ብድሕሪኡ ንፎክስ ኒውስ ኣብ ዝሃቦ ሓበሬታ ኣብ ስምምዕ ክብጻሕ ጽቡቕ ዕድል ከም ዘሎ ገሊጹ እንተኾነ ብቕልጡፍ እንተዘይተሰኺዑ ንኹሉ ብምዕናው ከምኡውን ነዳዲ ንምውሳድ ይሓስብ ከም ዘሎ ገሊጹ እዚ ከምዚ ኢሉ እንከሎ እስራኤል ኣብ ሲቪላዊ መሰረተ ልምዓታት ኢራን መጥቃዕቲ ፈጺማ ብሰንበት ኣብ መሳለጣታት ፔትሮኬሚካል ደቢባ ተወሰኽቲ መሳለጣታት ፀዓት ንምውቃዕ ድማ ፍቓድ ኣሜሪካ ትጽበ ከም ዝነበረት ሰበስልጣን ምክልኻል እታ ሃገር ገሊጾም ኣሜሪካን እስራኤልን ብሰንበት ኣብ ደቡባዊ ምዕራብ ኢራን ዝርከብ ኣህጉራዊ መዕርፎ ነፈርቲ ቃስም ሱሌማኒ እውን ኣጥቂዐን ኢራን ብወገና መሓዙት እስራኤልን ኣሜሪካን ንዝበለተን ኣብ ወሽመጥ ዓረብ ንዝርከባ ሃገራት ድሮናትን ሚሳይላትን ምትኳስ ቀፂላላ ኣዛዚ ሃገራዊ ድሕነት እስላማዊ ስርዓት ኢራን ማጅድ ኻዴሚ ሎሚ ከም ዝተቐትለ ኢራና ዝተባህለት መንግስታዊት ማዕከን ዜና ኢራን ገሊጻ ኢራን ብምቕታል እዚ ኣዛዚ ንኣሜሪካን እስራኤልን ክትከስስን ከላ እስራኤል ነቲ ጉዳይ ሓላፍነት ወሲዳትሉላ ሰራዊት ምክልኻል እስራኤል በመንገዲ ቴሌግራም ኣብ ዘውፅኦ መግለጺ እቲ ቅትለት ንኢራን
ካልእ ክሳራ ክብል ገሊፅዎ ኢራን ቅድሚ ሕጂ ሞት ላዕለዎት መራሕታ ኣሜሪካን እስራኤልን ምስ ተዘረባሎም እያ ተረጋግጾ ነይራ ሎሚ ግን ኣቐዲማ ባዕላ ላዕለዋይ ኣዛዚኣ ከም ዝተቐትላ ገሊጻ ኣላ ማጂድ ኻዴሚ ነቲ ኣብ ዝሓለፈ ዓመት ማለት ኣብቲ ን12 መዓልታት ፀንሐ ኩናት ኢራንን እስራኤልን ዝተቐትለ መሐመድ ካዜሚን ተኪኡ ዝሰርሕ ዝነበረ ሰብ እዩ ፋርስ ዝተባህለ ምስ መንግስቲ ኢራን ርክብ ዘለዎ ወኪል ዜና ኣብ ዝሓለፉ 24 ሰዓታት 15 መራኽብ ብፍቓድ ኢራን ብመስመር ሕርሙዝ ከም ዝሓለፋ ጸብጺቦ እዚ ሕጂ ዘሎ ምንቅስቓስ ካብቲ ልሙድ ብ900 ከም ዝቐነሰ ዝተፈልጦ ኮይኑ ኢራን እቲ መስመር ንጸላእቲ ሃገራት ጥራሕ ከም ዝተዓጽወ ትገልጽ ኢራቅ ንኣብነት በቲ መስመር ክትሓልፍ ፍቓድ ተዋሂቡ ኣሎ እዚ ከምዚ ኢሉ እንከሎ ኣሜሪካን ኢራንን ካብ ሎሚ ጀሚረን ተኽሲ ደው ከብላን መስመር ሕርሙዝ ክኽፈትን ዝጽውዕ ናይ ሰላም ሕቶ ካብ ዓረቕቲ ሃገራት ቀሪቡለን ከም ዘሎ ሮይተርስ ንምንጭታቱ ጠቒሱ ጸብጺቦ እቲ ናይ ስምምዕ ሰነድ ብመንገዲ ፓኪስታን ከም ዝቐረበ ከዓ ሮይተርስ ወሲኹ ይሕብር ኣብ ናይ መወዳእታ ሓበሬታና ናይ ዝተፈላለያ ሃገራት ኣፍሪቃ መበቆል ዘለዎም 8 ሰባት ካብ ኣሜሪካ ናብ ኡጋንዳ ተጠሪዞም ኡጋንዳ ምስ ኢስዋቲኒ ጋናን ደቡብ ሱዳንን ካብ ኣሜሪካ ዝተሰጎጉ ስደተኛታት ንምቕባል ስምምዕ ካብ ዝፈረማ ገለ ሃገራት ኣፍሪቃ ሓንቲ እያ እዘን ሃገራት ኣብ ዝሓለፈ ዓመት ስምምዕ ምጥያስ ስደተኛታት ካብ ዝፈራረማ ንድሓር እዚ ናይ ሕጂ ቀዳማይ ስጉምቲ እዩ ሚኒስትር ጉዳያት ወፃኢ ኡጋንዳ ቤት ፍርዲ ኣሜሪካ ምስ ጓግ ናይቶም ስደተኛታት ምስ ኣጽደቐ ትማሊ ረቡዕ ናብታ ሃገር ከም ዝኣተዉ ኣፍሊጡ ኣሎ እቲ ሚኒስትሪ ኣብ ዘውፅኦ መግለጺ እቲ ምስ ኣሜሪካ ዝተገብረ ስምምዕ ኡጋንዳ ናብ ሃገሮም ክምለሱ ዘይክእሉ ሰባት ውሕስቲ ሳልሰይቲ ሃገር ከም ዝኾነ ተሓቢሩ ማሕበር ሕጊ ኡጋንዳ ነቲ ናይ ኣሜሪካ ስጉምቲ ብምኹናን እቶም ውልቀ ሰባት ናብታ ሃገር ብዘዋርድን ብኢድ ሰብኣዊ ኣገባብን ከም ዝተጠረዙ ገሊጹ እቲ ትካል ነቲ መስርሕ ዘይሕጋዊ ብምባል ዝነቐፈ ኮይኑ ናብ ቤት ፍርዲ ክወስዶ ምዃኑ ኣፍሊጡ ኣሎ ክቡራት ተኸታተልቲ መስትያት ቤትና ንሎሚ 6 ሚያዝያ 2026 ዘዳለናልኩም ናይ ቀትሪ መደብና ኣብዚ ዛዚምና ኣለና ፀኒሕና ብኻልእ ኣርእስቲ ክንመለሰኩም ኢና ክሳብ ሽዑ ግን ሰላም ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ بذكرها سكبر إنها ترى الوقت تقرب مدبيا كفوت لساني من يزعج وني هاي سجدن علي عبطاقوت ملاخي قطاوخ يقنا مستري فتحي